ራእይ ዮሃንስ ምዕራፍ 18። ባቢሎን ከም ዝዓነወት። ቁጽሪ 1። ድሕርዚ ከኣ ዓብዪ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ርኢኹ። ብኽብሩ እውን ምድሪ በርሀት። ንሱ ኸኣ፣ እታ ዓባይ ባቢሎን ወዲቓ፣ ወዲቓ፣ ማሕደር ኣጋንንትን ሰፈር ኩሎም ርኹሳት መናፍስትን፣ ሰፈር ርኹስን ዘፈንፍን ዘበለ ኩሉ ዕፉን ኮይና፣ ኩሎም ኣህዛብ ካብታ ወይኒ ቁጥዓ ምንዝርናኣ ሰትዮም፣ ነገስታት ምድሪ ምስኣ መንዚሮም፣ ነጋዶ ምድሪ እውን ብሓይሊ ጽጋባ ሃብቲሞም፣ እናበለ ብብርቱዕ ድምጺ ጨደረ። ካብ ሰማይ ድማ ካልእ ድምጺ ሰማዕኩ፣ ከምዚ ዝብል፣ ኣቱም ህዝበይ፣ ሓጢኣታ ክሳዕ ሰማይ ተጸፍጺፉ፣ ኣምላኽ ድማ ዓመጻኣ ዘኪሩ እዩ እሞ፣ ኣብቲ ሓጢኣታ ምእንቲ ኸይትጽንበሩ፣ ካብቲ መዓታ እውን ምእንቲ ኸይትካፈሉስ፣ ካብኣ ውጹ። ከምቲ ንሳ ዝፈደየትኩም ፍደይዋ፣ ከምቲ ግብራ እውን ዕጽፊ ዕጸፉላ። በቲ ዝቐድሓትሉ ጽዋእ ካዕበት ጌርኩም ቅድሑላ። ብልባ ንግስቲ ኮይነ እነብር፣ መበለት ኣይከውንን፣ ሓዘን እውን ኣይክርእን እየ ኢላ ኣላ እሞ፣ ክንዲ እቲ ንርእሳ ዘኽበረትን ዝሓንቀቐትን ጌርኩም ክንድኡ ስቓይን ሓዘንን ሃብዋ። ስለዚ እቲ ፈሪድዋ ዘሎ እግዚኣብሄር ኣምላኽ ብርቱዕ እዩ እሞ፣ እቲ መዓታ ሞትን ሓዘንን ጥሜትን ብሓንቲ መዓልቲ ክመጻ እዩ፣ ብሓዊ እውን ክትነድድ እያ። ቁጽሪ 9። እቶም ምስኣ ዝመንዘሩን ዝሓንቀቑን ነገስታት ምድሪ ኸኣ ትኪ ምንዳዳ ርእዮም ክበኽዩላን ከልቅሱላን እዮም። ብሰሪ ፍርሃት ስቓያ ኣብ ርሑቕ ደው ኢሎም፣ ኣቲ ዓባይ ከተማ፣ ኣቲ ብርትዕቲ ከተማ ባቢሎን፣ ወይልኺ፣ ወይልኺ፣ ፍርዲ ብሓንቲ ሰዓት መጺኡኪ ኣሎ ክብሉ እዮም። ቁጽሪ 11። እቶም ነጋዶ ምድሪ ኸኣ ደጊም ኣቓሕኦም ዝዕድገሎም የልቦን እሞ ይበኽዩላን የልቅሱላን። ኣቕሑ ወርቅን ብሩርን ክቡር እምንን ሉልን ሻሽን ቀይሕ ውጹእ ክዳንን ሃርን ቀይሕ ግምጃን ቅዱይ መኣዛ ዘለዎ ዘበለ ዕንጨይትን ኣቕሓ ስኒ ሓርማዝ ዘበለን ናይ ክቡር ዕንጨይቲ ዘበለ ኣቕሓን ናይ ኣስራዝን ናይ ሓጺንን ናይ እምነ በረድን ቃርፋን ቅብኢ ኣመሙንን ዕጣንን ቅዱይ ቅብእን ከርበን ወይንን ዘይትን ድኹም ሓርጭን ስርናይን ከብትን ኣባጊዕን ኣፍራስን ሰረገላታትን ባሮትን ነፍሳት ሰብን። እቲ ንነፍስኺ ዝበሃገቶ ፍረ ካባኺ ሓሊፉ፣ ጥዑምን ድሙቕን ዘበለ ካባኺ ጠፊኡ፣ ድሕሪ ደጊም ከኣ እዚ ከቶ ኣይክርከብን እዩ። እቶም በዚ እንዚ እናነገዱ ኣብኣ ዝሃብተሙ ነጋዶ፣ ብፍርሃት ስቓይ ኣብ ማዕዶኣ ደው ኢሎም፣ ክንድዚ ዝኣክል ሃብትስ ብሓንቲ ሰዓት ጠፊኡ እዩ እሞ፣ እዛ ሻሽን ቀይሕ ውጹእን ክዳንን ቀይሕ ግምጃን እተኸድነት፣ ብወርቅን ክቡር እምንን ሉልን እተለበጠት ዓባይ ከተማ፣ ወይለኣ፣ ወይለኣ ኢሎም እናበኸዩ የልቅሱላ። ኩሎም ሓለቆ መራኽብን ብመራክብ ነናብ ስፍርኦም ዝኸዱ ዘበሉ ባሕረኛታትን ኣብ ባሕሪ ዝዓዩ ዘበሉ ኩሎምን ድማ ኣብ ርሑቕ ቆሙ። ነቲ ትኪ ምንዳዳ ምስ ረኣይዎ ድማ፣ ነዛ ዓባይ ከተማ እዚኣስ መን እዩ ዝመስላ? እናበሉ ጨርሑ። ኣብ ርእሶም እውን ሓመድ ነስነሱ። እናበኸዩን እናሓዘኑን ከኣ እቶም መራክብ ኣብ ባሕሪ ዘለውኦም ኩሎም ብኽቡር ኣቑሑኣ ዝሃብተሙ ብሓንቲ ሰዓት ዓንያ እያ እሞ፣ እዛ ዓባይ ከተማ ወይለኣ፣ ወይለኣ እናበሉ ጨርሑ። ቁጽሪ 20። ኣታ ሰማይ ብኣኣ ተሓጎስ፣ ኣቱም ቅዱሳትን ሃዋርያትን ነቢያትን፣ ኣምላኽ ኣብኣ ፍርድኹም ተፈድዩ እሞ ብኣኣ ተሓጎሱ። ቁጽሪ 21። ሓደ ብርቱዕ መልኣኽ ድማ ክንዲ ዓብዪ መጥሓን ዝኸውን እምኒ ኣልዒሉ ናብ ባሕሪ ደርበዮ፣ ከምዚ እናበለ፣ ባቢሎን እታ ዓባይ ከተማ ከምዚ ኢላ ብናህሪ ክትድርበ፣ ደጊም ከኣ ከቶ ኣይክትርከብን እያ። ድምጺ ቃነይቲ መሰንቆን ናይ ደረፍትን ናይ ነፋሕቲ እምብልታን ናይ ሰብ መለኸትን ደጊም ኣባኺ ከቶ ኣይክስማዕን፣ ኩሉ ጥበበኛን ኢደ ጥበብን ደጊም ኣባኺ ከቶ ኣይክርከብን። ድሕሪ ደጊምሲ ደሃይ መጥሓን ኣባኺ ከቶ ኣይክስማዕን እዩ። ነጋዶኺ መኳንንቲ ምድሪ ነይሮም፣ ኩሎም ኣህዛብ ብጥንቁልናኺ ስሒቶም እዮም እሞ፣ ደጊም ኣባኺ ብርሃን ቀንዴል ከቶ ኣይክበርህን እዩ። ድሕሪ ደጊምሲ ኣባኺ ድምጺ መርዓዊ፣ ድምጺ መርዓት እውን ከቶ ኣይክስማዕን እዩ። ደም ነቢያትን ቅዱሳትን ናይቶም ኣብ ምድሪ እተሓርዱ ዘበሉን ኣብኣ ተረኺቡ በለ።